ሰላማት፣ እንታይ ይልበሃል ኣሎ? ዘር ፍላወር ሰደድያ ኣለኻ ቅድሚ ምማተይ። ክትመውት? ይረኻኽበሉ እንታይ ገይረ ኣፍዮ ትሕዞ ናይ ኣብርሃም ግን ኣብ ጀርመን ዘሎ ደሓን እንታይ ገይረ ይረኻኽበሉ እንታይ ገይረ ኣፍዮ ትሕዞ ንዓይ ይምልከት ማለት እዩ። ነሽነሽ ንዓይ ክክሰኒ ደልዩ ኣሎ። ንዓኻ በቃ ኣፍካ ክትሕዘካ ይብል ኣሎ፣ ይፍክር ኣሎ። ከምኡ እውን እዚ ብቻ ኣይኮነን። ሓድሽ ዜና ክነግረኩም፣ ምስ ስታሊን ገብረስላሰ ክንሰርሕ ኢና። ወረ ነስመራ ክዕድሞ መደብ ኣለኒ። ኣቦይ ሓድርኒ ኣነ ንዓይ ሻዕብያ ጽውዕኒ ሽመይ ሻዕብያ ጽውዕኒ ንዓይ ከም ፍጥረት ፈቅዲ ደዊኒ ኣነሲ ጻጸ። እንዳቦኺ ሰማዓረ ጠስሚ ከይመስሎም ዘለኹ ገ ዋይ ንዓንባ ኣለኹልካ ብትሑባ። ካብ መልክዓ ኣመላ ካብ ኣመላ ቁም ነገር። ብዘየገድስ ንጽምሙ ግዜ እንተነወ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑ ቪድዮታት ሒዘልኩም መፂአ እኒአኹ። ንኽድ ናብ ቪድዮና። ኣየ ስደት ሕሱም። ሎምስ መተዓቢተይ እምበር ናፊቐዮም። በዛ ዓይነይ ክወፁ ደልዮም። ናይ ግዜ ንእስነተይ። ሓቢርና ንበልዕ ንሰትን ዝነበርና። ሓመድ ልሒስና ዝዓበና። ሓቢርና ንስሕቕ ንጻወት ዝነበርና። ሓንቲ ቅጫ ተማቒልና ንበልዓ ዝነበርና። ቀዳድ ክዳን ጌርና ንጓዓዝ ዝነበርና። ንወለድና ተማእዚዝና ንኸይድ ዝነበርና። ኣበይ ኣለኹም መተዓቢተይ? ስደት ሕሱም ፈላሊና። በቃ ስደት ሕሱም ፈላሊና። በዛ ዓይነይ ክትወፁ ደሊኹም መተዓቢተይ። ዕድመን ጥዕናን ሃብኩም ኣብ ዘለኹሞ። ሰላምታይ ከኣ ይብጻሕኩም ንኹላኹም መተዓቢተይ። ኣበይ ኮን ትህልዉ? ፋሕፋሕ ኢልና ምሽ? ክንጣራነፍ ኢና ንመን ኢልዎ ፈጣሪ። ንተኣኻኸብ ኢና መተዓቢተይ። ናይ ግዜ ንእስነትና ክንዝክር ኢና። በርከ እቲ ጥዑም ዝነበርናዮ ግዜ ካብኡ ዝበልጽ ነገር ስለ ዘየለ። ዓጀውጀው ዶ ኢለ? ትብላ ኣለኻ። ኣስተውዓልኩሉ። ድሓር ከዓ ጭንቀት ኣለኒ። እወ ኢለ። ናይ ምንታይ ጭንቀት? ኣለኒ ከቢድ ጭንቀት። ሕማቕ ኣይትዛረብ። ጭንቀት እኮ ጽቡቕ ኣይኮነን። እሞ ሰሪሐ እየ። ሕራይ እንታይ ኮነ ኢልካ ትጭነቕ ኣለኻ? ዘይትፈልጥ እስከ ትኹን። እንታይ ርእሲ ጥራሕ ሒዘ ተሪፈ ኣለኹ። ከምኡ ገጅፍ ርእሲ ገይሩ ፈጢርካ። ንእሽቶ ከለኻ ሙጭሉ ነይሩ ርእስኻ ትብለኒ ነይራ ማማ። እወ ኢለ። እንታይ ደኣ ግጅፉ ሕጂ? ሓሳባት። ኣነስ ትሓስብ ኮንካ እኮ ይስምዐኒ። ዘይትሓስብ ተኾንካ ዝኾነ ሰብ ዝሓስብ ኮይኑ ይስምዓካ። እንታይ? ገለ ገለ ሰባት ይፈስዉ እሞ፣ ፎ፣ ኣታ ወዲእኻና እንታይ ኢና ጌርናካ ገለ ተበልካዮምስ፣ ክላእ ኮነ ኢልካ ክተኽፍአኒ ደሊኻ እምበር ናተይ ፈሲ ደኣ ዘይጨኑ ገለ ብሉኻ። ዋ፣ ዲዶራንት ዲኻ ትነፍሓለይ ዘለኻ? ዋ፣ ሽታ ፈረንጂ፣ ጨና ኣዳም። ዋ፣ ኣይትፍሶ፣ ገንቢ። ኣነሲ ኣብ ዝወዓልኮ ዲያ ኣነስ ኣብ ዝወዓልኮ ዘይሓድር ሰብ እየ። ኤርትራውያን መዓረይ ኣብ ዝወዓልኮ ይሓድርኒ ኣነ። ንዓይ ሻዕብያ ጽውዕኒ ሽመይ ሻዕብያ ጽውዕኒ ደ ንዓይ ከም ፍጥረት ፈቅዲ ደዊኒ ኣነሲ ጻጸ ኣብ ቅድሚ ሻዕብያ። ዋ ኣብቲ መዝገብ ናይ ህዝቢ ምናልባት ትህሉ ኣብቲ ናይ ገዛና ናይ ኩቦን ግን ከም ፍጥረት ሲ ዝክሩ እንደ ወይዘሮ ኣድሓነት እማ ሰላም በሉልና እማ ኣድሓነት ኢሎም ደመስግኑ እኳ እዮም። ህወሓት ውሕወሓት። ኣድሓነት ኣመስግኑልና፣ ንኣድሓነት ኣመስግኑልና ዝብሉ እኮ እዮም ውሕወሓት። ሪኢኹም ዶ? ነድሓነት ኣመስግኑልና። ዊ፣ ዊ። ይረኻኽበሉ እንታይ ገይረ ኣፍዮ ትሕዞ ናይ ኣብርሃም ግን ኣብ ጀርመን ዘሎ ደሓን እንታይ ገይረ ይረኻኽበሉ እንታይ ገይረ ኣፍዮ ትሕዞ ንዓይ ይምልከት ማለት እዩ። ኣቐዲምና ኣብ ሜድያ ምዝራብ ትርጉም ስለ ዘይብሉ እዩ። ክቡራት ተዓዘብቲ። ክቡራት ኣሕዋት፣ ነሽነሽ ንዓይ ክክሰኒ ደልዩ ኣሎ። ንዓኻ በቃ ኣፍካ ክትሕዘካ ይብል ኣሎ፣ ይፍክር ኣሎ። ስለምንታይ ወፂአ ኣብቲ ናይ ሶሎ ሚድያ ቋንቋ ጀርመን ሓበሬታ ናብ ህዝቢ ጀርመንን ናብ መንግስቲ ጀርመን ስለ ዘርጋሕኩ ክሰሰኒ። ወላ ሓንቲ ሽግር የብለይን። ኣነ ኣብዚ ዓዲ ተወሊደ ዓብየ፣ ሕጊ ይፈልጥ እየ። እቲ ኣነ ተዛረብክዎ ኣብኡ ኣብ ፖሊስ ከይዳ፣ ቤት ፍርዲ ከይዳ ሃማ ክደግሞ እየ ጥራሕ። ንስኻ ከም ሓደ ኣድቨርታይዘር፣ ጆርናሊስት፣ ዩቲዩበር ናይ ብሪጌድ ንሓመዱ ኢኻ ትፍለጥ። እሱ ኣነ ኢለ ጎስጋሲ ናቶም ከም ዝኾንካ፣ ኣብ ዝኾነ ፌስቲቫል ናቶም ከይድካ፣ ካመራ ሒዝካ፣ ነቲ ኣብኡ ዝካየድ ነገራት ቀዲሕካ፣ መደባት ትሰርሕ፣ ንዖም ኣድቨርታይዝ ትገብር፣ ሰብ ትግስግስ፣ ኩሉ እቲ ናቶም ማይንድሴት ትድግፎ። ንሶም እዮም እኮ ኣብዚ ከም ቴሮሪስት ሎማዓንቲ ይቁጸሩ ዘለዉ ኣብ ጀርመን፣ ዓዲ ሕጊ ስለ ዝኾነ። ከመይ ጌርካ ፖሊስ ትሃርም፣ ኣካል ናይ መንግስቲ ትሃርም፣ ከምኡ ድማ ንውጹዕ ህዝቢ ትሃርም፣ ንሲቪሊስት፣ ንስደተኛ ከማኻ። ነብስኻ ንኹሉ ንምርኣይ ኣይትፈትን። ንዘይፈልጡኻ ሰባት ንስኻ ታራ ኢኻ። ንዝጸልኡኻ ሰባት ከኣ ንስኻ ተጸላኢ ኢኻ። ንዝፈትዉኻ ሰባት ከኣ ንስኻ ተፈታዊ ኢኻ። ስለዚ እቲ ዝፈትወካ ሰብ ምስ ጎደለኻ ክፈትወካ እዩ። እቲ ዝጸልኣካ ሰብ ከኣ ምስ ሙሉእነትካ ክጸልኣካ እዩ። ሄሎ። ሄሎ። ኦ፣ ሎሚ ጽቡቕ መዓልቲ ትውዕል ኢኻ። ከመይ? ከምዚ መቐረት ዝኾነ ድምጺ ምስማዕ ፋልማይካ ስለ ዝኾነ። መዓዝ እኮ ድምጽኺ ጽቡቕ ኢለኪ? ምዝራብ እኮ ኣገዳሲ ኣይኮነን፣ ፍሉጥ ስለ ዝኾነ። ኣይጸላእኹኽን። መን ክብል? ሪታ ይበሃል። እሺ ሪታ፣ እንታይ ክሰምዐኪ? ልብኻ ሃበኒ። እንታይ ኢልክዮ? ክነብረሉ። ጨና ትበሃል የብላን ደንደን ዕምባባ። እንታይ ኮይነን እየን? እንታይ ጨና ዳ ክጨኑ ቆጽሊ ቆጽሊ ይጨኑ እምበር። እሞ ቆጽሊ ጨኒካ ደዳ እግርኻ ፍንጥሪዕ ትብል ኢኻ ዳዳ። ኣታ ዘራእቲ፣ እዚ ኩሉ ስማርትነትካ ሰበይቲ ብባህሪኣ ኢለካ፣ ሰበይቲ ይብለካ ኣሎ። ሓደ ዋላ ንዓና ባህ ብለና እዩ። ስነ ኣእምራዊ ብሉ እዞም ደቂ ታውቲ፣ ስነ ኣእምራዊ ንስኻ ኩቡዕ ምስ ዘለለት ትሕጎሶም ምፍሳ ንዓኻ ክንዲ ምንታይ ክንደምጻእካ ንምግላጽ እኳ ይትፍርፍር። ሕጂ ዋ፣ ካብ ኣስቤዛ ቆጽሊ መርጻ። እንድሕር ከምኡ ኮይነን ትደልያ ቆጽሊ እንጠልጢልኩምለን ደይትኸዱ። እንታይ ጸገም እንታይ ክበልዓ? እንታይ ክበልዓ? ብደ ሽጉርቲ ዝሓልፋ እየን ንብራ፣ ናብራ ዘሕልፋ እያ ብደ ሽጉርቲ። ክልተ እየን ትደልያ፣ ኣደይ ክልተ ቆጽሊ እየን ትደልያ እታ ዘራእቲ። ዋ፣ ኣንታ ደንደን፣ ኣነ ክብለካ። ስምዒ እንቲ ኣብ ተሊኺ ምናልባሽ ተጓኒፍክኒ፣ ምናልባሽ ሓዳር ተገይረነ። እወ፣ እታ ናትካ። ምናልባሽ ተገይረ፣ ድሕር ረኺበ፣ ድሕር ሰሊጥኒ፣ እታ ምሳይ ትነብር ማለት እዩ። መጻኢት ናተይ። ኣይምጾን የብለክ ኣለኹ። ኣይምጾን እየ፣ ዝዕምባባ ዝበሃል ኣይምጾን እየ። ትፈትውኒ ዲኺ? ኣስቤዛ ጨረ ክልተ ሻንጣ ምልእ ብልዮ ካብ ሊድል ኣስቤዛ ከምጽእ እየ። ባዕላ ትዕድግ። ባዕላ ዝበሃል፣ እዋ፣ እሱ ደኣ ወለይ፣ ኣስቤዛ ባሰኝ ንገብሮ፣ እታ እንታይ መከራ ዳይ? እሱ ህባ ገንዘብ፣ መዓት ገንዘብ እንኪ ኩርዒ። ብጀካ ክደይ፣ እስኺ ደይ ደሊ ክትንፋስ ዘይብላ እዛ ህይወተይ፣ ከምኡ ኢልካ ትባ። ሓደ ዘራእቲ፣ ኣስቤዛ ሰበይቲ እንተገበረቶ ይግርም ኮይኑ ዝስማዓኒ ንዓይ። ኣብዚ ተቐይሩ እዩ ደሓን ደንደን፣ ኣይትርእዮም እንዲኻ? ኣብ ድኾክን ኣሰቡ ጥራይ እንድዮም ኮለል ድሉ። ተዘረብኩ፣ ኣይ፣ እንታይ ሽሙ እንዲ ተሓሲብለይ? እዚ ኣነ መወዳእታ ኣፍ ኣውፅያ። እዎ። ኣፍ ኣውፅያ፣ ወዲ ሹቕ ትብለኒ። እዎ። ኣቤት ሓቢብቲ። እዎ። የፍ ኢላ እሞ ጠጠው። ታይ የፍ? የፍ፣ የፍ፣ የፍ። ታይ የፍ? ገዛ ከይደ ተፈታሕክዎሲ የፍቅረካ እየ ማለት እዩ። እንታይ ትዛረብ ኣለኻ? ግን እዎ። ቅረካ እየ ከይሰማዕካ እዎ። ንየፍ ብየፍቅረካ እየ ክትዝምድሞ የብልካን። እዎ። ከምኡ እዩ ዝብለካ እቲ ኣይዛክ ኒውተን፣ እዎ። ከምኡ እዩ ዝብለካ። እዋይ መፅያ፣ መፅያ። ኣቤት ሰለፍ፣ ኣቤት ሰለፍ፣ ፈልጢ። ዋ፣ ሂዳ መዓር። ከምኡ ድዩ ዝገብረካ? ወላስ ሎሚ መጀመርታ ሃፊዝካ? ብዝና ኣባይ ትጻወት ማዕረ? እስኻ ኣብ ባህልና ኣይትጻወቲ። እንታይ እዚ? ክዳን ጥዑይ፣ ጥዑይ ክዳን ዘይትገብሪ። ወይ! ኣንታ ገለ ክንርኢ ኢና፣ ኣንታ ገለ ክንርኢ ኢና። እ? ኣብ እንዳ ሻሂ ከምዚ ትገብራ፣ ሰብ ሓዳር ከምዚ ትገብራ፣ ሲንግል ዲኽን ዋላ ሚንግል ከምዚ ትገብራ? እንታይ ኣበይ ኢኽን ክትበጽሓ ደሊኽን? ንልዕሊ ዓዲ ጥራሕ ትቅላዓ። መርዓ ኣለኒ መዓረይ፣ ጎና ኢኻ ገይረ። ጽቡቕ፣ መርዓ ደኣ እሞ ዝያዳ እያ ትኽደን። ሽፎን ኣዴኺ ኣለኪ? ሃይ። እ? ሽፎን ኣዴኺ እንተዘየለ ናይ ሓብትኺ ክህሉ? እ? ወይ ከኣ ዙርያ ትገብሪ? እንታይ ትብል? እዋ ክሳብ ጸፍሪ እግርኺ። ንስኻ ሎማዓንቲ፣ ሎማዓንቲ። እ። ብኣድጊ ጌርካ ንከተማ ዝኣተኻ ትመስል። ኣብ ጉዳይ ና ወዲ ሓብቲ። ኣንታ ካበይ ኢኻ መጺኻ? ንስኻ ትሪኦ ኣለኻ ዶ ነብስኻ? ንስኻ ተዓረ፣ ሕራይ ዶ? ንስኺ ተዓረ፣ ንስኺ ጥዑይ ክዳን ግበሪ። ኣነ ካብ ማእከል ዓደይ መጺአ፣ ወዲ ሓድጉ እበሃል። ኣበልካዮ ወዲ መዓረይ፣ ሓድጉ፣ ወዲ ፋሽን፣ ሓርገምበስ፣ ፋሽን። ወዲ ሓድጉ፣ ወዲ ኣርባዕተ ኣስመራ ጉሳ ዝወለዶ። ኣታ ካበይ ኢኻ ምጽኣ? ኣታ ዓረብያ ዶ ክጽዋዕ ኢልካ ክትጥላዕ? እንታይ ኢኻ ክትጠልዕ ኢልካ? ከመይ እንጣጢዕ በሊ፣ ጋሕ በሊ። ኣታ እንታይ መዓልቲ እያ ብነብሳ እዛ መዓልቲ እዚኣ? ዋይ። ዋየ፣ ዋየ፣ ዋየ። ፋራ ኣይና ኢልካዮ እሞ ንስኻ? መን እዩ ፋራ እቲ? ንስኻ። ኣነስ ፋራ። እዋ። መንፈርፈር ክትበተኽ። ቁሩብ ከይትሓስባ እንዲኽን። ብክዳን፣ ክዳን፣ ክዳን። እዚ ኸ የሕብነኒ ክዳን ኣባሓጎታተይ። ፋሽን እዩ። እዚ ኸ ሞዴል እዩ መዓረይ። ችደ። እዋ። ድሞ ብክዳነይ ንዓ ክትፈርድኒ? ንዓይሲ ብክዳነይ? ብክዳነይ ብነጸላይ? እዚ ባህለይ? ሃ? ፋራ እዚ ባህለይ? እንዶ ክዳንካ ቀይር። ፋራ ክበሃል ኣነ? ኣበልካ እማ ፋራ መዓረይ። ኪድ ክዳንካ ዋ። ቀይር መዓረይ። ኣቲ እስኺ ተቐየሪ። እስኺ ተቐየሪ። እንታይ ጣቋ ኣለኩም ከስመራ? ካበይ ድኳን ትገዝእ ነርካ? ኣታ፣ ካበይ ትሰርሕ ነርካ ክንብልስ፣ ካበይ ትልቃሕ ነርካ ኢሎም ከም ዝዕልሉ። ረስሓት። ዋ፣ ካበይ ትልቃሕ ነርካ ኢልካ ይዕለል? ካበይ ትልቃሕ ነርካ ኢሎም ከም ዝዕልሉ። ካበይ ትነግረና? ባዕታ ዘመስመራ ክትፍትኩ ደክብል እያ። ምስ ነገራ። እዚኦም ወጃዕ፣ ወጃዕ ኣርገ ጓሰት ጌርካ ጥራይ ኣጺጥ ተብሎ። ተኻሰብቲ ደኣ ክመፁ እንድዮም፣ ኣድጊ ስቂልካ ተብልዖም። ኣድጊ ስቂልካ ወይ ደኣ ተጥርቦ። ወይ ከዓ ንግሆ በለስካ ተብልዖም፣ ወዮ ንግሆ ስለ ዘይቆርሱ በለስ ኣብሊዕካ ከዓ መዓኮሮም ትኽርፍዖም። ኣነስ ይፈትዎም እየ ገጃ ዓርከይ እዞም ለኽሳሳት ባኒ ክኮን በሊዖም መፂኦም ዝበረቕረቕ ይብሉልካ እዮም በሊዕኻ። ኧረ፣ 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 ኣለጉ። ብላ እምባ። ብሓንቲ ልጅ እኮ መዓኮሮም ዝቕይሩ ነሮም፣ ገንዘብ ተስኢኖምስ ብመዓኮር ጓሎም ከም ዝቕይርዋ። ጉራኤለ ይበል፣ ጉራኤለ እስኪ በል። ጉራኤለ ወዳ፣ ወዳ። ወጃ። ኣታ ጉራኤለ ነበል፣ ብኸለኻ ወዲ ኣስመራ ተኾንካ ሕዘን ዶ? ዋ፣ ወዲ ኣስመራ ደካትዐካ፣ ጉራኤለ ተለካሲ ሕተተን፣ ዋ። ክንደይ ባጊዕ ትጓሲ ነርካ ደኣ ኣብቲ ጥቓ ኣስመራ? ኣታ ኣባጊዕ ብሽመን ጥራይ ዝፈልጥ ኣታ ዝወዲዋ። ሜን ሕቶ እኳ እዩ፣ ሕቶ፣ ሕቶ እዩ፣ ሕቶ። ወጀባ ከይጸላእካ እባ ከምኡ ትብል? ክንደይ ኣባጊዕ ትጓሲ ነርካ? ኣብ ቃሓውታ ኣባጊዕ ዝጓስያ ኣለዋ ድየን? በጊዕ እንድያ ኣደኻ። እስኪ ወዲ ኣስመራ ምዃንካሲ፣ ወዲ ኣስመራ ምዃንካስ፣ ካብታ ገዛ ኸራይ ዝነበርናያስ ኣይትሕልፈኒ፣ ኸረው ተብለኒ ኢልካ እስኪ መሓር። ሕጂ ጽቡቅ ዘረብካ ሕጂ። ዋ፣ ኣነ፣ ሕጂ ጽቡቅ ዘረብካ ሕጂ። ገዛ ኸራይ፣ ወዲ ኣስመራ ገዛ ኸራይ ነበር። ኣታ ተዛረብ፣ ነዛ ሓተካ ዘለና፣ ባእ። ዘዝበልኩኻ፣ ኣታ ወዲ ኣስመራ ደካታዕ፣ ወዲ ኣስመራ ይካታዕ፣ ባእ። ኣዝማሪኖ ከለኻ ትካታዕ፣ ባእ። ወዲ ኣስመራ ኣፍ ኣፍ ኣይምለስን፣ ደሓር ቆብ ኣቢሉ ይዛረብ። ሓንቲ ግዜ እንደ ታንጋ ኢኻ፣ ባእ። ሓንቲ ግዜ እሞ። ታንጋ፣ ወዲ ኣስመራ ኣፍ ኣፍ ኣይዛረብን፣ ኣስተውዒሉ ስለ ዝዛረብ። ካብታ ገዛ ኽራይሲ፣ ካብ ኳሕኳሕሲ የድሕነኒ፣ ከረው ቢለ ደቅሰኒ ኢልካስ መሓል እስከ ገዛ ኽራይ ከም ዝነበርኩሲ። ክገርመካ ናይ ፋዘረይ ገዛ ኣለኒ፣ ናይ ፋዘረይ ናይ ኣጋጣሚ ኣቦይሲ ገዛ ሂብኒ፣ ኣጋጣሚ። ኣምላኽ ይመስገን፣ ገዛ ኽራይ ሲኾን። መኪና ድማ ኣነ ወዲ ቃሓታሲ ናይ ገዛ፣ ኣቦይ ምን በዓል ሓዳር ዲኻ ነርካ? ቀንባስ። ጎጃ ሓወይ። ኣቦይ፣ በዓል ሓዳር ዲኻ ነርካ? ጽናሕ፣ ጽናሕ። እንታይ ከ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ስታ ነይሩ። ኣይትቐይር፣ ኣቦይ፣ ኣቦይ በል፣ ኣቦይ በጺሕና ኣለና፣ ኣብ ኣቦይ በጺሕና ኣለና። እኮ መወዳእታ ታሪኽ ሓሲበ፣ ነዛ ጓል ሓፍ ኣቢለ ከይደ ናብ መንግስቲ ከረክባ እሞ ክልተ ማሕበር ሃቡኒ ባዕለይ ከመሓድሮም ክብሎ። ማዕረጉ እንዳ ሓሻሽት እያ። ብጣዕሚ ሓሻሽት፣ ብጣዕሚ። ኣነ እኮ ኩሉ ግዜ ገዛ ክኣቱ ከለኹ፣ እቶም ከባቢ ገዛውትና ዘለዉ ድኳናት ብምልኦም ሓጺር ሰላምታ፣ ነዊሕ ዝርዝር ዕዳናት እዮም ደንብቡለይ። ተረዲእካ? እቲ ብቐዳይ CNN ርኢ ነይረ፣ ኣብ ገዛ ኮፍ ኢለ ስቕ ኢለ ዜናታት እናረኣኹ ከለኹ፣ ናይ ቢዝነስ ዜና ጸኒሑኒ። ካብ ዓለም ብለቓሕ ቀዳሞት ዝኾና ሃገራት ይትንትንዎን ነይሮም። ካብ ዓለም ሕጂ ብለቓሕ ቀዳመይቲ ዝኾነ ሃገር እዛ ጎረቤትና እንድያ፣ ካልኣይቲ ከኣ ንዓ ሓሊፍካ ዘላ ሃገር እያ። ሳልሰይቲ ሰበይተይ ከይጸውዓ ኣብ ዜና ከምዚኣ ኢለ ፈጠጥ ነይረ። እዞም ሰብ ድኳናት ብምሉኦም ዘለዋ ልቓሕ ጽሒፎም ተዝህቦም ነይሮም፣ እመነኒ ቶፕ ስሪ ምኣተወት ነይራ። መን ድዩ ሽማ? እንዴ? ሽም ከለዋ ድዩ? መን ይበለ ሽም? ትላገጽ ከይትህሉ። እንታይ ኮይነ እሞ ክላገጽ? ብሽማ ካብ ዘይጸዋዕ ነዊሕ ዓመት ኣለኒ። ብትኽክል ረሲዐ ኣለኹ። እንታይ ኢልካ ዲኻ ትጽዋዕ? ቄፋር፣ ቄንዳር፣ ገልዒ፣ ቦሶሮ፣ መዓት እዩ። ንሳ ኸ እንታይ ትብለካ? ንሳ ደኣ ክኢለ ኢላ ቤብ ትብለኒ። ኣቲ ዘራርቢ ክዕሪ ይብላ፣ እሳ ግን ኣይሰምዕን እየ። ናይ ኢል ፍቕሪ ትሓተኒ ኣለኻ? እዎ። ተደራሽ ክትኾኒ ኢኺ፣ ኣነ ግን ምልክዕቲ ስለ ዝኾንኩ እየ ኣፍቂረኪ ኣለኹ። ታማ ክሽኽሽኽ ትለኺ። ሕቶኻ ገሪሙለይ ጓይ፣ ናሎም ቆልዑ ግን ተብዝሕዎ ኣለኹም ዶ? ታኾይና ኢና፣ ታኾይና ትሕቲ ዕድመ ምዃንኩም ኣይትፈልጡ እዩ፣ ቀንሸይ። ስኽስ ኣይደኒ ክዲ ትሕቲ ዕድመ ዲኺ ባየ ትኸይና። ላይ ኢልኻ? እዎ። ሲ ላይ ይረየኒ፣ እንታይ፣ ክንደይ ኢኻ ኒኻ? ታሞ እዩ፣ እንታይ እኒካ ኮይኑ? ተስፋ ኣለኻ። ግዜና ማይ ትቐተልና ኸዚ ኣነ በቃ ነጊረኪ ኣለኹ፣ ሽኮር ብጣዕሚ እየ ፈትሐኪ። ይፈትሐኪ? እዎ፣ ፈትየካ እየ ድሕለየልክኒ ብሱረ የላ ኢልካ እዚኣ። ድሕሪ ድሕረኺ ወላ ገዛ ከስክኸኒ። ንዓናይ ጠፊእካ ገዛማ፣ ገዛ ጠፊእካ ኢኻ ትመስል እኮ። ኦ፣ ኣነ ገዛ ጠፊእካ ሳውዝ ቀውለል ትብለኻ ኢኻ ትመስል። ገዛ ወሲደ ምሳይ ትውዕል ትጫወት ትኽእል ኢኻ፣ ሃም ሓወይ ማለት እዩ። ህፃን ቆልዓ ብጣዕሚ እየ ዝፈቱ ኣነ። ወረ በስመ ኣብ፣ እንግሊሽ ሰሚዐ። ኣነ እኮ ህፃን ይኹን ኢለኪ ኣለኹ። መጀመርያ ዝበልኩ መልስለይ እሞ ግዜ ትኽተለይ ክኸዳ ኣነ። ናይ ብሓቂ ኸድኻ? ዋይ፣ ኣታ ተኣትላ። ናይ ብሓቂ እዋ። ምስ ሰብ ኒኻ ኢኻ፣ በቃ ወይ ዝኾነ ሰብ ልኢኽካ ከምኡ ወላ ኢልካ? ኣብቲ ሓፍተይ ዓለየ፣ ድሕሪ ተጠራጢርክኒ ወላ ሞታ ከምፅልኺ እየ ሽግር ይብሉ። ብቻ ጨለኒ ይብለኪ ኣለኹ። ዋይ፣ ኣረ ናብዚ ገፅኺ ግበሪ። ታማ ኮይንኺ ትሞቲ ዘለኺ? ኣታ ስነ ስርዓት ግበር። ባይ፣ ገብሪ፣ እንታይ ኾይናታ? ናብ ቦታይ እኮ ኢኻ መጺኻ ትጭቕጭቐኒ ኣለኻ። ፍቕሪ ሓቲተኪ ስነ ስርዓት ገርትልኒ። እንታይ ማለትኺ? ባይ፣ ስቕማ ፍጠኒ ሕሰውኒ እሞ። ሱቕ ዶ ክብል፣ ስቕ ኢለ ይምልስ ኣለኻ? አ? ሱቕ ዶ ክብል? ኧረ፣ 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 ኧረ። እንታይ የብሉ ምብኪ፣ ኸስኸስ ቆንጆ ኢኺ ብጣዕሚ፣ ስረዮ። ምሰት የልኺ ድኺ? አ? ኢድኻ እሞ ለቓቐኒ። ኣረ ኖርማል እዩ፣ በቃ መርሓን። ክፍል ለቓቐኒ እሞ። እሺ፣ እሺ፣ እንታይ? መልስለይ ፍጠኒ። ኣብቲ ናብራኻ ይርትኸል። ናብራ ክኸድማ ንገርኒ፣ እሺ። እሺ፣ ኣቦኽና ናኸን ይውኸዶ? ዎ፣ እንታይ ኢልክዮም? ማለተይስ ሓባሪ የብልካ። እንታይ ሽማግለ ክልኽልኺ? ልሕብረካ ሲኢንኻ ከይትኾን ጠፊእኻ ወይ ደሞ ኣቦይ እኒኦ ኢለ የብልካ ከይትኾን። ኣትስ ትደለኺ ናብ ደለኽዮ ቦታ ክኽብለኪ እየ። መጀመርያ ልብለኪ ኣለኹ መልስለይ ወይ ኣነ ይፋትሐኪ። ፍጠኒ፣ ፍጠኒ። የቐለድኹ። የፋትሐኪ? እወ፣ ይፋትሐኪ። ኧረ፣ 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 ኣለጉ። ግራ ኣቲና ኣነ በቃ፣ እንታይ ዓይነት መዓልቲ እዩ? እንታይ እዩ? እንታይ እዩ? ኣቲ እንታይ እዩ? መዓልቲ ታሪኽ መዓልቲ እዩ እሞ ንፍቕሪ ሓቲተኪ ድዩ? እንታይ ዓይነት መዓልቲ ትብሊ? ኢድ ብረኪ ድዩ? እንታይ ይሰምዕ ኣለኹ? ከምዚ ገጢሙኒ ይፈልጥ መጀመርያ። ንወዲ ሰብ ሕጊ ኣየንብሮን እዩ። ዘንብሮ ሕልና እዩ። ልክዕ፣ ልክዕ። ሕልና ድማ እንታይ ከምዚ ትሪያንግል እያ ብለዋ ገሊኦም ምሁራት፣ ከምዚ ትኾልል እያ። ትወግኣካ እንድሕር ኮይና፣ እወ። ስነ ስርዓት ኢኻ ትገብር፣ ጽቡቕ ኢኻ ትሰርሕ። እወ። እንድሕር ንሳ ላሕሊሓ፣ ናብ ኣራዊት ኢኻ ትቕጸር። ኣሃ፣ ጎዲማ። ንሳ እንድሕር ጎዲማ፣ እንድሕር ላሕሊሓ ከምዚ፣ እወ። ላሕሊሓ፣ ሸረረረረረ፣ ብጀካ መኽሰብካ ይግድሰካን እዩ። ይጥመዩ። ወላ እቲ ዘለካ ሓምሊ ከማን ደፊኦሞ ዝኸዱ ኣለዉ። ንሰን ካይትበልዕ። ሕጂ እንታይ ማለት እየ ምስካ? ወዲ ሰብ ካብ ከብዱ ንታሕቲ ዳርጋ ምስ ከልቢ ተዛሚዱ ማለት እዩ። እዚታት ዘይሰርሕ ተኾይኑ እወ። ልቢ ኮይኑ ይስምዓኒ ኣነ ሕጂ ማለት እየ። ልክዕ። ብስነ ፍልጠት ብናትካ ትንታነ እዩ። ብናተይ ትንታነ እዩ። እወ። ልቢ ሕጂ እንታይ? ብልቢ ተፍቅር፣ ብልቢ ትምካሕ፣ ብልቢ ትጀሃር። እወ። ብልቢ ግን ብልቢ ኣይተመዛዝንን ኢኻ። ሕጂ ኣብ መንጎ ልብን ኣብ መንጎ ሓንጎልን ርክብ እንድሕር ኣሎ እንታይ ሓንጎል ንልቢ ትዛረባ፣ ተጠንቀቒ፣ ትጋገዪ ኣለኺ፣ ዘይስራሕኺ ትሰርሒ ኣለኺ። ንምሳሌ፣ ዘይሰበይትኻ ቃሕ ትብለካ ልቢ እዩ ኖ። እቲኣ መጺኣ እንታይ ትብላ? ሕጂ ኣእምሮ ኣለዎ ዝበሃል ንሱ እዩ። ልቢ ዘይደረጃኺ እንድሕር ኢላታ ተዓሪኻ ኣለኻ ማለት እዩ። ልቢ በይና እንተኸይዳ ባዕልኺ ትፈልጢ ኢላታ ንሓንጎል እወ። ኣይራኸባን እየን ክልቲኤን። ኦኬ፣ እቲ ሕልና የለን። እወ፣ እቲ ሕልና የለን ማለት እዩ። ጓል ኣንስተይቲ ዓይኒ ሰብ ተሃልይዋ ሓዳር ኣይትገብርን እያ። እንታይ እያ ትብል? ካብ ምችኡ፣ ጸጉሩ፣ ዓይኑ ወዘተረፈ ትብል ትጸንሕ እሞ ንመን ሽሙ ዶ እንተኢልካያ፣ ኣነስ እዚ ከምዚ ኮይኑ፣ ንመን ሽሙ ከ እንተኢልካያ፣ እዚ ከምዚ። ቂንጣሚንጦ ክተውጸሉ ዕድሜኣ ምስ ሓለፈ ኣብ መጨረሽታ ተስፋ የቑርጻ። እቲ ምስኣ ዘሎ መንፈስ ምስኣ ከሎ እንታይ ዝገብር መስለኩም? ከምዚ መሰለ፣ ከምዚ ትመስለ ትብል እሞ ሓዳር ኣይትገብርን። ንበይና ትተርፍ። ዕድሜኣ 30ታት ምስ በጽሐት ተስፋ ከቑርጻ ይጅምር። በዚ ሰዓት ተዘይወሊድኪ፣ በዚ ሰዓት እዚ ኢሉ ብሕልናኣ ስለ ዝርብሻ ኣብ መጨረሻ ኣብ ኣልኮሊዛት እያ ትወድቕ። ዋላ ትምህርቲ ሰንበት በሉ፣ ዋላ ግበለገሉ፣ ዕድሜኣ ንየው ምስ በጽሐ መጨረሻ ተስፋ ቆሪጻ እንታይ ከም ዝገብራ፣ ኣዲኣ እንታይ እያ ክትብላ? ከይወለድኪ ከይዘመድኪ 30 ዕድመ ገይረ ኢልኪ ክትጭቕጭቓ እያ። ምስኣ ዘሎ መንፈስ ከኣ ሕጂ ደኣ እሞ መን ቁልሕ ኢሉ ክርእየኪ፣ መልክዕኪ ረጊፉ እንድዩ ወዘተረፈ ክብላ እዩ። ኣብ መጨረሻ ዘይሰብሰብ ኢላ ኣበይ እያ ክትወድቕ? ኣብ ቁማርጂ፣ ኣብቲ ምንም ቁም ነገር ዘይብሉ። ምኽንያቱ እቲ ዝነዓቐቶ ዋግኡ ትኸፍለላ፣ ሰይጣን እዩ ዘኽፍላ ዘሎ። ጥዒምካ ዝመጽእ ናብራ የለን። ይኹነለይ፣ ኣስምረለይ፣ ኣቕንዐለይ ናብራይ ኢልካ እዩ ናብራ ዝምስረት። እንተዘይኮይኑ ግን ግዜኡ ዘሕልፍ ወዲ ተባዕታይ እውን ከምኡ ኣሎ። እዚኣ ከ ተልካ ይኽላ፣ እዚኣ ዳ ቆርጫጭ ኮይና፣ እዚኣ ሓጻር ኮይና፣ እዚኣ ዳ ከምዚኣ ትኸውን፣ እዚኣ ወዘተረፈ። ኣብ መጨረሻ ግን ከመይ ዝመሰለት፣ ከመይ ዝመሰለት ኣብ ጽርግያ ሸለ ዝነበረት መጽያ ህይወቱ ይተርፍ፣ ገሊኡ ይተርፍ፣ ዘርሞ ዘርሞ። እዋ፣ ትዕቢት ረኺባቶ ይበሃል። ግን መንፈስ ይጻወተሉ ዘሎ። ምኽሪ ዘድልዮ ሽዑ እዩ። ኣታ ወዲ ሓወቦይ፣ ንስኺ ንዓይ፣ ኣነ ንዓኻ ንዕቀካ፣ ኩላትና ፍጥረት እግዚኣብሔር ኢና። በብጸጋና እዩ ዘንብረና። ብቑመቱ ጥራሕ እንተጸዊዕካ ይኾንካ፣ ናይ ቁመት ሕማም እዩ ዘለካ እምበር ናይ ቁም ነገር ኣይኮነን። ሰብ መምዘኒ ኣለዎ። ሰብ ሰብ ዘብሎ እንታይ እንድሕር ተባሂሉ፣ ሕጊ እግዚኣብሔር ብምፍጻም፣ ሰብ ብምኽባር፣ ሰሪሑ ወፊሩ ብምእታው። እግዚኣብሔር ኣካል ጎደሎ ገይሩ እኳ እንተፈጠሮ፣ ብልቢ ምሉእ ክኸውን ይኽእል እዩ። ዓይነ ስውር ዝምርዐው ከለዉ ልቦንኡ ርእዮም፣ ስንኩል ዝምርዐው ከለዉ ሕልንኡ ርእዮም። ናይ ወዲ ሰብ መምዘኒ ኣእምሮ ልቦናን ክኸውን እዩ ዝግባእ እምበር ቁመት ኣይኮነን። ኣይች፣ ኣነስ ሓጺር ሰብኣይ ኣይፈቱን፣ በላሕ ሰብኣይ ኣይፈቱን ትብል እንድሕር ኮይና፣ እዚኣ ዓይኒ ሰብ ዘለዋ ቁም ነገር ክትገብር ኣይትኽእልን። እመኑኒ፣ ነቲ ሰብኣይ ምስ ተመርዐቶ ምስ በርሐ ገዲፋቶ ክትከይድ እያ፣ ጸጉሪ ትፈቱ እንተ ነይራ። ንሱ እዩ መርዓ፣ ሰብ ኣይኮነን፣ ጸጉሪ እያ ትምርዖ። ስለዚ እዚ ሽግር ንኹልኽን ናብራ ዝኸልአክን በዚ እዩ። ዲስካስ ጌርና ንፍትሓዮ እየ ዝብል ዘለኹ። ክሳድኩም ቆሪጽና ኣብ ልዕሊ ሬሳኹም ኮፍ ክንብል ኢና ዝብሉ ሰባት ኣለዉ። እዚኣ ዘክርዋ፣ ቃለይ ዘክርዋ። ኣጽኒትና ንዓኹም ድዩ፣ ቀቲልና ድዩ፣ ተኩስና ድዩሲ፣ በቃ ብኸምኡ ክንቃለሰኩም ኢና ዝብልኹም ኣለዉ። ስለዚ ንዓይ እንድሕር ጸሊእኩምኒ፣ ኣነ ጸገም የብለይ። ኣነ ዛረብ ጥራሕ እየ ዘለኹ፣ ብረት የብለይ፣ ገለ የብለይ። ነዚኣ ዝብሉ ሰባት ግን ኣለዉ። ቀደም ነጊረኩም እየ፣ እዚኣ ኣብ ሓንጎልኩም ሓዝዋ ኢኹም። ትላገጽ ኣለኻ፣ ተሽካዕልል ኣለኻ፣ ግን እታ ግዜ እንዳነውሐት እንዳነውሐት ናብ ካልእ እያ ትኸይድ። ስለዚ ኣነ ምዝራበይ ከተድንቐኒ እዩ ዘለካ፣ ዲስካስ ንግበር እየ ዝብል ኣነ። ናይ ኤርትራ ጉዳይሲ ዲስካስ ጌርና ንፍትሓዮ እየ ዝብል። ኣይፈትሕን እየ እንተኢልካ ግን ኣፈሙዝ ብረት ኣብ ግንባርካ ተኺሎም ግንባርካ ክንከፍተካ ኢና ዝብሉኻ ሰባት ከኣ ኣለዉ። ሕጂ መን ይሕሸካ እዩ ትሕቶ። ተደኣ ኣብ ምቅታል ይሕሸኒ ተልካ ተቃተል፣ ጸገም የብለይን ኣነ። ናይ ደገፍቲ ኢሳያስ ሓደገኛ ነገር ግን እንታይ መሲልኩም? ነቶም ብረት ዝሕዙ ብረት ክንሕዝ ኢና ዝብሉ ሓውኹም ዲኹም ክትቀትሉ? ሓውኹም ዲኹም ክትወግኡ? ከመይ ጌርኩም ብረት ክትሕዙ? ናይ ኤርትራ ጉዳይ ብሰላማዊ ዘይትፈትሕዎ ይብልዎም። ነቶም ብሰላማዊ ዲስካስ ጌርና ኣብ ኤርትራ ለውጢ ነምጽእ ዝብሉ ሰባት ከ? እስኹም ከ ኣብዚኣ ዘለኹም ከኣ ባይታ ዘይትወርዱ ይብልዎም። ኣስተውዕሉ ናይ ህግደፍ ሂፖክራሲ። ህግደፍ ሓደገኛ ተመን እዩ። ህግደፍ ተመን እዩ። እዚኦም ስርዓት ኢሳያስ ተመን። እንታይ ይብለካ መሲልኩም? ነቶም ብረት ዝሓዙ ንምንታይ ኢኹም ብረት ትሕዙ? ናይ ኤርትራ ጉዳይ እኮ ብረት ኣይኮነን ዝፍታሕ ይብልዎም። ነቶም ብሰላማዊ መንገዲ ጉዳይና ንፍታሕ ዝብሉኸ? እንታይ ኢኹም ንስኹም ባይታ ዘይትወርዱ ተደሊኹም? እንተደሊኹም ኣብ በረኻ ዘይትኸዱ፣ ኣብ ወንበር ኮፍ ኢልኩም ክስታይ ትገብሩ ይብልዎም። ስለዚ እዚኦም ሰባት እዚኦም ወይ ውቑዓት እዮም ወይ ድማ ኣትማን እዮም፣ ዳብል ስታንዳርድ እዮም ማለት። ምኽንያቱ ተዋቒዕዎም። ኣነ ጸገም የብለይን፣ ግን ብረት ክንሕዝ ኢና እብሉኻ ኣለዉ። እሞ ምስኦም ዲል ግበር። መሊስካ ናብ ውግእ ዲኻ ክተእትወና ደልደልካ ክንዋግኣካ? እንታይ ፈንጂ ክንሕዝ፣ ዶሽካ ክንሕዝ ደሊኻና? ናይ ኤርትራ ሽግር ፍትሕዎ፣ ኣይንፈትሖን ኢና። ብዛዕባ ቅዋም ንዛረብ፣ ኣይንዛረብን ኢና። ብዛዕባ እሱራት ኣውፅኡ፣ ኣይነውፅእን ኢና። ንህዝቢ ኤርትራ እኮ 20 ዓመት ዑጭ ኢልኩምና። ኩሉ ፈቲኑ ህዝቢ ኤርትራ። G13 ደብዳበ ፅሒፎም ንኢሳያስ፣ ናይ ኤርትራ ጉዳይ ብከምዚ ክፍታሕ ኣለዎ ኢሎም። ብዕላ ኣዴኹም ኢልዎ። ጉጅለ 15 ባይቶ ይተኸል ኢሎም፣ በዓል ኣዴኹም ትፈልጡ ተባሂሎም። እዚኦም ጋዜጠኛታት ሓቲቶም፣ ብዕላ ኣዴኹም ተባሂሎም። ሕጂ ድማ መሊስኩም ሕተቱ ትብሉ፣ ሕቶ ከኣ ኣይትምልሱን ኢኹም። ወጹ፣ እንታይ ጸገምኩም ንስኹም ሕጂ? ኣሽንኳይ ንስኺ ገጃፍ ማዕኮረ፣ ኣሽንኳይ ንስኺ ገጃፍ ማዕኮረ፣ ክንደይ ዘይረኣና ንሓዳሙ ኣስመርያ፣ ክንደይ ዘይረኣና ንሓዳሙ ኣስመርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ክንደይ ዘይረኣና ንሓዳሙ ኣስመርያ፣ ክንደይ ዘይረኣና ንሓዳሙ ኣስመርያ። ንዓናይ ትብለኒ በቲ ሕጻ ሕጻ፣ ንዓናይ ትብለኒ በቲ ሕጻ ሕጻ፣ ቆልዓ መሲልዋ ኣታ ዘየርህጻ፣ ቆልዓ መሲልዋ ኣታ ዘየርህጻ፣ ንዓናይ ትብለኒ በቲ ድንኩል ድንኩል፣ ንዓናይ ትብለኒ በቲ ድንኩል ድንኩል፣ ቆልዓ መሲልዋ ኣታ ዘየንኩል፣ ቆልዓ መሲልዋ ኣታ ዘየንኩል። ኮሊለ ሃሊለ ወዲ ተወሊደ፣ ኮሊለ ሃሊለ ወዲ ተወሊደ፣ ፊልም ምበልክዎም ካብ ኩሎም ኣብሊጸ፣ ካርሚ ምበልክወን ካብ ኩለን ኣብሊጸ። ፍትሒ ንኹስቶ፣ ፍትሒ ንኹስቶ፣ ፍትሒ ነብስኻ። እስከ ንጎ እንታይ ቆሪስኩም? እንታይ ቆሪስኩም ንጎ? ደቂስኩም ተርፍዱ። ኣብ ጥራይ ከብድኹም ጋሕ ኢሉ ከሎ ከብድኹም። እ? ንግሆ ንእሽተይ ድጠዓም። ጻዕዱ እንታይ ይብልኻ? ወላ ቆጽሊ ሰንሰሊዕ ብላዕ ብሉኻ። ወላ ስፒናች ጸሚቕካ ስተ ጥዕና። ንጎ ተሲእካ ኩባይ ሓምሊ ወላ ስተ። ሓምሊ በጽቢጾም እዮም ዝሰትዩ ጻዕዱ። ዝቐነየ ስጋ መታቲሮም ኣይበልዑን እዮም። ወላ ሓምሊ ስተ ንጥዕና። ካብኡ ከዓ ርፍድ ምስ በለ ከዓ ንእሽተይ ከዓ ሰለስተ ኣርባዕተ ኩላሶ ጨቐም ተብል። በጢርኩም ተርፍዱ። ኣብ ኣፍኩም መዓት ኣስቤዛ ሓዲሩ መሊስኩም ናይ ትማሊ ዝነበረት ስፓጌቲ፣ ናይ ትማሊ ዝነበረት ፍትፍት እንጀራ ተውዕ ሰዓት 1 ከይበላዕካ ውዒልካ። ስጉርፍኦ ሙሉእ እንጀራ ሓዋዊስካ ባኒ ወሳሲኽካ ትበልዕ። ስግድ ኢልካ ሽዑ ኣብዚ መፂኻ ንዓይ ትጎስዓለይ። ኣብ ቲክቶክ ክሳብ ኤነርጂኻ ትውዳእ። ጠሓኒት ከብድኻ ጥሕን ኣብዛ ንዓና ትጥሕኑና። በጃኹም ባ ሰብ ኩኑ። ሰብ ኩኑ። ዋ፣ በጃኹም ፋሽን ወዲቑ እዩ ስቕ ኢልካ ተቃውሞ። ኣያ ምሩፅ። ዓውጀ ወደይ። ሰላም ዳኻ ትብለኒ ደሊኻ? ኖ፣ ኖ። ሰላም። ታማ፣ ሰላማዊ ሰልፊ ዳኻ ትብለኒ ደሊኻ? ኖ፣ ኖ። ታማ። ሰበይትኹም። ሰበይተይ ሞታ። ውሽማ። ምሩፅከ፣ ታይ ውሽማ ሞታ? ኣይ፣ እስኻ ክሻዕ ትብል ማ ኣጥኒሱ ከውልዳ እዩ። ዓመፀኛታት ኢለኩም ኣለኹ። ዓመፀኛ። ኣታ ሓበሻ ህዝቢ ብናፅነት ክትነብር ከም ዘለካ ኣይትፈልጥን ዲኻ? ዲስኳለፋይድ ኢለካ ኣለኹ። ኣታ ሕሱር። ሕሱር፣ ሕሱር። ሓሰር መሰር። ለዝመፀ ዓማፂ ዝውላዓካ ክርቢት ኮይንካ ክትነብር ኣታ። ነውራም በዓለገ። ኣንታ በዓለገ ህዝበይ። ነውራም። ኣብ ማቴዎስ ብዛዕባ ዕውራት መራሕቲ እንታይ ተፃሒፉ ኣሎ ኣንቢብካዮ ዶ? ሶላ ኣንበብካዮ? ክትነግረኒ ዶ ትኽእል? ሕደግዎም። ኣንታ ልበይ፣ ክርድኣካ እኳ ኣይከኣልኩን። ነቓጽ ዲኻስ ድኹም? ትምሕል ጌጋታትካ ንኸይትደግም። ትምሕል ከም ብሓድሽ ንኸይተፍቅር። ግን ዘይትገብሮ። ኣነስ እንታይ ገይረካ? ኣብ ሓደ ዘይትሰምር። ሚላ ሓወይ፣ thank you, thank you, brother. ፍላወር ሰደድያ ኣለኻ ቅድሚ ምማተይ። ክትመውት ኢኻ። እ? ክትመውት? ይህና ኢዳ፣ ንዘለኣለም ድዩ መፅያ ንብዛ ዓለም? ዴብ ሓወይ እንድዒ፣ ተቐላጢፍካ ኢለ የለም፣ ሎምስ እንድዒ። ተቐላጢፈ ኣይኮንኩን፣ ግን ኔርካ መርዓን ሞትን ነይ ቀሪ ኢሎም፣ እቲ መርዓ እኳ ቀሪና ኣሎ፣ እቲ ሞት ግን ኣይቀርየንን። ይሄ መርዓ ዳ እንታይ ኮይኑ? እንታ ተኸዲፍ ሲልካ ቁርጥ መዓት ኣዋልድ ከሎ፣ ሲልካ እዚ ናይ እሺ ጋይስ፣ ና ሎማዓንቲ መደባትና እዚአን ይመስላ ነይረን። ላይክ ተዘጊርኩም ላይክ ግበሩ። እስካብ ዝወዳእኹም ሰባት ብጣዕሚ ለመስግነኩም። Thank you። እስካብ ቀጻሊ ቪድዮና ንራኸብ። ብጣዕሚ ዝፈትወኩም። Peace out።